መቼም ዘይተ ባህል እንበር ዘይተ ገብርኤለን ይባሃል ሎማ አንተ ድማ ናይ ጾታው ርክብ ወልፊ ዘምጸሉ መዘዝ ይኽነግረኩም ናይ ሎሚ በዓል ታሪከይ ዶክተር ሳሁል አንጁም ይባሃል ኣብ ዩኬ ማንቸስተር ድማ ስፔሻላይዝ ዝገበረ ሜዲካል ዶክተርነት የግልግል ነይሩ እሙንን ትሑትን ከምኡን ድማ ብዙሓት ዓማዊል ድማ ተፈታውነት ዘትረፈ ሜዲካል ዶክተር ይኹን እንበር ሳሁል አንጁም ከምቲ ዝበልኩም ሓደ ጸገም ኣሎ እዚ ድማ ልዑል ዝኾነ ናይ ጾታው ርክብ ድሌት ማለት እዩ ንዚ ነገር እዚ ድማ ሓደ ግዜ ሓደ ዘጋጠሞ ነገር ክነግረኩም መቸም ሓደ ዝበሃል ነገር ኣሎ ብዙሓት እዮም ነርሲና ኣምንን ነርሲ ሕማያሞ እዚ ነገር ድማ ንዓለም ኩሉ ጉድ ዘበለን እቲ ነርስታት ዝሕሙዮ ነገር ድማ ሓቂ ግድ እዩ ዘበለን ነገር እዩ እዚ ነገር እዚ ዘጋጠመ ኣብ ሓደ እዋን ሓደ መጥራሕቲ እዚ ድማ ናይ ሓሞት ጻር መጥራሕቲ ክገብሩ እዚ ዶክተርን ናቱ ቲም ወይ ከዓ ምስኡ ዝሰርሑ ነርስታትን ተኣኪቦም ምስ ኣሲስታንታት ኮይኑ መጥራሕቲ ይጅመር ይኹን እምበር ኣብቲ ማእኸል መጥራሕቲ ንሽተይ ብሬክ ደልዩ ወይ ከዓ ዕረፍቲ ደልዩ ብምባል ናብ ካሊእ ክፍሊ ይኣቱ ማለት እዩ ካብቲ ናይ መጥራሕቲ ክፍሊ ወፂኡ ናብ ካሊእ ክፍሊ ይኣቱ በይኑ ይነበረ ምስ ካለይቲ ሓጋዚቱ ነርሲ ይኣቱ ኣትዩ ንሽተይ ምስ ደንጎየ ድማ ካሊእ ነርስ ክትሪኦ ኢላ ናብቲ ክፍሊ ትኸይድ ልክዕ ናብቲ ክፍሊ ምስ ኣተወት ትሪኦ ዝነበረት ነገር ኣይኣመነትን ሓደ ነገር ልበሉ መጥራሕቲ እዩ ጀሚሩ ዘሎ ናይ ሓሞት ፀፀር መጥራሕቲ ማለት እዩ ኣብ መንጎ መጥራሕቲ ኣቋሪፁ ናብዚ ካሊእ ክፍሊ ኣትዩ ኣትያ ድማ ዛ ነርሲ ትሪኦ ምስ ረኣየቶም ያው ትፈልጥዎ ነገር ይስራሕ ኣሎ ማለት እዩ ኣብ ማእኸል ስራሕና ኣሎ ኣጋጢማቶም ልክዕ ብጣዕሚ ትስንብን ከመይ ገይሮም ኣብ ማእኸል ሰብ ኣብ ህይወትን ሞትን ኮይኑ ኣብ መጥራሕቲ እዚ እዚ ነገር እዚ ክመፀሎም ክኾነሎም ክኢሉ ኢላ ድማ ብጣዕሚ ተደናጊፃ ትመለስ ዋላ ምስ ተመለሰት እውን ድሕሪ 7 ደቂቃ ተግባሮም ወዲኦም እዮም ዶክተርን ነርስን ናብ ቦታኦም ተመሊሱ ማለት እዩ ዝገርመኩም ነገር ዶክተር ሳህል በዓል ሓዳር እዩ ነይሩ ካብኡ ተመሊሶም ድሕሪ 7 ደቂቃ ማለት እዩ መጥራሕቲ መሊሱ ተኻይዱ ማለት እዩ ይኹን እምበር እቲ ሓደ ጽቡቕ ነገር ኣብቲ ሕሙም ምንም ዝኾነ ዘጋጠሞ ናይ ሜዲካል ጸገም ኣይነበረን ዕዉት ዝኾነ መጥራሕቲ ካይዶምሉ ነይሮም ማለት እዩ ግን ትዝገበሮ ተግባር በቶም መሳርሕቱን በቲ ትካልን ኢንቨስቲጌት ክግበር ወይ ከዓ ጽንዓት ክግበረሉ ከምኡን ድማ ናብ ፍርድ ቤት ክኸድን ክእሰርን ብምባል እዚ ነገር እዚ ብጣዕሚ ኣብ ዓለም ደረጃ መዘራረቡ ኮይኑ ዝነበረ ነገር እዩ ማለት ሰብ ንባዕሉ ኮንትሮል ክገብር ተዘይኽእሉ ልዑል ዝኾነ ናይ ጾታዊ ወልፊ ወይ ከዓ ድሌት ተሃልይዎ ሰብ ኣብ መንጎ ህይወትን ሞትን ገዲፉ እውን ክኸይድ ይኽእል እዩ ማለት እዩ በዚ ዝገበሮ ተግባር ድማ እቲ ጽቡቕ ዝኾነ ሓደ ዝገጠሞ ነገር ኣብቲ ሕሙም ምንም ዓይነት ሳይድ ኢፌክት ስለዘይጋጠመ ከምኡን ድማ ቅድሚኡ ካልኦት ሪከርድን ጸገማትን በዚ ነገር እዚ ስለዘይነበሮ ሰብ እዚ ነገር እዚ ሚዛናዊ ብምግባር ንሓደ ነገራት ኣብ ስርሑካ ስትሪክት ክኾንን ክእገድን ተገይሩ ከምኡን ድማ ዓለም ኩሉ ጉድ ኣቢሉ ብጣዕሚ ድማ ኣብ ህይወትካ ንመን ክትኣምን ከም ትኽእልን ብፍላይ ድማ ሰብ ኣብ ሕክምና ኣብ ሞትን ህይወትን እንከሎ እዚ ናይ ዶክተር ካራክተርን ባህልን ኣይኮነን ብዝብል ብዙሓት ሰባት ዋላ ዓለም ሙሉእ ዘዛረበ ነገር ይኹን ንሱ ግን ብንእሽተይ መጠንቀቕታ ተሓሊፉሉ ማለት እዩ እንታይ ትመሃሩ ካብሎም መዓንቲ መቸም ልዕሊ ኩሉ ግዜ ዝብለኩም ካብያ ሓዲ ዝገዝእስ ርእሱ ዝገዝእ ይበሃል ልዕል ዝኾነ ጾታዊ ድሌት ንሓደ ወዲ ልዕሊ ምንም ዝፍትኖ ወይ ከዓ ልዕል ዝኾነ ጾታዊ ነገር ንኣካልና ተለማሚድናዮ ኣብ ምንም መዓልቲ ብሬና ኣካልና ብዘለና ቁፅሪ ተኸይድና ማለት እዩ እዚ ነገር ንሱ ጉዛኣቲና ንኸውን እሞ እዚ ነገር እዚ ዶ ካብዚ ነገር እዚ ኣይተመሃርኩምን ብጣዕሚ ኣብ ዓለም ሙሉእ መዘራረቢ ኮይኑ ዝነበረ ታሪክ እዩ ካብዚ ነገር እዚ ከም ትመሃሩሉ ድማ ተስፋ ይገብር